ፈነወ ኤሪ ቲቪ ኣብ ምክትታል ትርከቡ ዝኸበርኩም ተዓዘብትና፣ ከመይ ተምስዩ? ሰዓት 9 ምሸት ኣኺሉ ንሎሚ ሓሙስ 22 ሓምለ ዝተዳለወ ዜናታት ውሽጥን ወጻእን ከቕርበልኩም ተዳልየ ኣለኹ። ክሳብ ፍጻመ ንምክትታልኩም ብኽብሪ ዝዕድምን ምሳኹም ዝጸንሕን ሚካኤል ሓድጉ። ፈለማ ግን ብቀንዲ ነጥብታቱ ፍለም። ሎሚ ብዝተገብረ መርመራታት ሸውዓተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 35 ድማ ተፋንዮም። ኣብ ዞባ ጋሽ ባርካ ኣብ ጽላት ጥዕና ብዝተገብረ ወፍሪ ሸፈነ ክታበት ብ115 ሚእታዊት ዓብዩ። ኣብ ዞባ ማእከል ወፍሪ ክረምታዊ ልምዓት ብተሳትፎ ልዕሊ 7000 ተማሃሮ ብጽቡቕ ይቕጽል ኣሎ። ኣብ ዜናታት ወጻኢ፣ ንፕሬዚደንት ማዳጋስካር ኣንድሪ ራጆሊና ንምቕጻል ፍሹል ፈተነ ተኻይዱ። ኣብ ማእከላይ ቻይና ተኸሲቱ ዘሎ ዝናብን ሓደጋታት ዕልቕልቕን ከቢድ ሰብኣውን ንዋታውን ዕንወት ወሪዱ። ብኩባንያታት ፋይዘርን ኣስትራዜኒካን ዝማዕበለ ክታበት ኣብ ምክልኻል ጅር ደልታ ኣድማዒ ውጽኢት ተረኺብዎ። ዝርዝር ዜና፣ ፈለማ ሓበሬታ ካብ ሚኒስትሪ ጥዕና። ሎሚ ኣብ መወሸቢ ማእከላት ዞባታት ማእከልን ሰሜናዊ ቀይሕ ባሕርን ብዝተገብረ ናይ ላቦራቶሪ መርመራታት ሸውዓተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ካብዚኦም ሽዱሽተ ኣብ ኣስመራ ዞባ ማእከል፣ ሓደ ድማ ኣብ ባጽዕ ዞባ ሰሜናዊ ቀይሕ ባሕሪ ተወሺቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ ኣብ ሆስፒታላት ተዓቒቦም ዘድሊ ክንክን ክግበረሎም ዝጸንሑ 24 ኣብ ዞባ ማእከል፣ 11 ድማ ኣብ ዞባ ደቡባዊ ቀይሕ ባሕሪ፣ ብጠቕላላ 35 ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 6480 በጺሑ ኣሎ። 6201 ካብዚኦም ሓውዮም ዝተፋነዉ፣ 32 ብሞት ዝተፈለዩ፣ 247 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 22 ሓምለ 2021። ናብ ካልእ ዜና ምስ ንሰግር፣ ኣብ ዞባ ጋሽ ባርካ ምዕሩይ ኣገልግሎት ጥዕና ንምርግጋጽ ክካየድ ብዝጸንሐ ጻዕሪ፣ ዝርግሐ ትካላት ጥዕና ብምስፍሑ፣ ሸፈነ ክታበት ብ115 ሚእታዊት ዓብዩ። ወኪል ኤሪና ቀራው ተወልደ ንዘዳለዎ ጸብጻብ ዶኒካ ጸሃየ ከተቕርቦ እያ። ኣብ ዞባ ጋሽ ባርካ ኣብ ጽላት ጥዕና ብዝተገብረ ገዚፍ ወፍሪ፣ ሸፈነ ክታበት ብ115 ሚእታዊት፣ ቁጽሪ ኣብ ትካላት ጥዕና ክትትል ብምግባር ዝገላገላ ነፍሰ ጾራት ድማ ናብ ልዕሊ 52 ሚእታዊት ዓብዩ። ሓላፊ ጨንፈር ሚኒስትሪ ጥዕና ዶክተር ሓየሎም ኪዳነ ንኤሪና ኣብ ዝሃቦ ሓበሬታ፣ ኣብ 1991 ጠቕላላ ብዝሒ ትካላት ጥዕና 25 ጥራይ ዝነበረ፣ ኣብዚ እዋን እዚ ሰለስተ ሆስፒታላት ዝርከብኦም 80 ትካላት ጥዕና ከም ዘለዋ፣ እዚ ናይ ልዕሊ 300 ሚእታዊት ዕቤት ድማ ንቁጽሪ ኣብ ትካላት ጥዕና ዝግልገሉ ዜጋታት ካብ 200,000 ናብ 600,000 ክብ ከም ዘበሎ ኣነጺሩ። ማእከል ጥዕና ክንመጽእ ከለና፣ ማእከል ጥዕና ሸሞንተ ጥራይ እየን ነይረን። ሕጂ ግን 15 ማእከል ጥዕና ኣለዋና። መደበር ጥዕና ቅድም 15 እየን ነይረናና። ኣብዚ ሕጂ እዋን ከኣ 60 መደበር ጥዕናና ኣለዋ። ብዘይሰን ከኣ ሰለስተ ክሊኒክ ወይ ከኣ MCH ንብለን፣ ሕጂ ከም ሄልዝ ሰንተር ኢና ንጽውዐን ኣብ ርእሲኡ። ዳርጋ ምስቲ ክንዘውሮ ከለና ምስቲ 15 እንድሕር ደሚርናዮ ምስኡ ውስኽ ቶታሊ ሕጂ ኣብዚ ዘለዋና 80 ትካል ጥዕና ኣብዚ ሕጂ እዋን ኣለዋና ማለት እዩ። ሕጂ እንታይ እዩ እቲ ፖሊሲ ናይቲ ሚኒስትሪ ጥዕና ወይ ናይቲ መንግስቲ ብዓብዩ ክንሪኦ ከለና፣ በቲ WHO እውን ዝሕብሮ 10 ኪሎ ሜተር ርሒቑ ዝርከብ ትካል ጥዕና ክግበር ኣለዎ ዝብል መምርሒ ሒዙ እዩ እዚ ትካላት እዚ ከዕብዮ ፈቲኑ ማለት እዩ። ምኽንያቱ ዋላ ብዕቤት ክንሪኦ ከለና 150 ሚእታዊት፣ ብፍላይ ኣብቲ መደበር ጥዕና ክንሪኦ ከለና ዳርጋ 300 ሚእታዊት እዩ ወሲኹ ካብቲ ቅድሚ ናጽነት ዝነበረ ሕጂ ክንሪኦ ከለና ማለት እዩ። እዚ ኸኣ እንታይ እዩ? ነቲ ብቐረባ ክረክብ ዘይክእል ህዝቢ ኣብ ቀረብኡ ጌርካ እቲ ዘሎ ናይ ጥዕና ኣገልግሎት ምሃብ እዩ ዝብል ዕላማ ሒዙ እዩ ዝብገስ ዘሎ። ሕጂ እውን ገና ኣብ መስርሕ ካልኦት ተወሰኽቲ ከምኡ ርሕቐት ካብ 10 ኪሎ ሜተር ርሒቐን ዝርከባ ዓበይቲ ብፍላይ ብዙሕ ህዝቢ ዝሕዛ ከም ቀዳምነት ተዋሂቡ ኣብቲ መስርሕ ናይቲ ትካል ጥዕና ምስራሕ መደብ ኣሎ ማለት እዩ። ሕጂ ቅድሚ ሕጂ ዝግልገል ዝነበረ ህዝቢ ክንሪኦ ከለና 200,000 ኣቢሉ እዩ ተመላላሲ ሕሙም ዝመጽእ ነይሩ ማለት እዩ። ኣብዚ ሕጂ እዋን ግን ከባቢ 600,000 ኣብ ዓመት ይመጻና ማለት እዩ። ጎኒ ጎኒ እቲ ኣብ ምስፋሕ ትካላት ጥዕና ዝተገብረ ወፍሪ፣ ቁጽሪ ሞያውያን ጥዕና እውን ብዓይነትን መጠንን ከም ዝዓበየ፣ ትካላት ጥዕና እውን ዘመናዊ መሳርሒታት ከም ዝዓጠቓ ዝገለጸ ዶክተር ሓየሎም፣ እዚ ምስቲ እናበረኸ ዝመጸ ንቕሓት ሕብረተሰብ፣ ተርእዮ ቀተልቲ ሕማማት ናብ ባዶ ኣብ ዝወርደሉ ደረጃ ከም እተበጽሐ ኣፍሊጡ። ናብቲ ዓቕሚ ሰብ ዋላ እውን ምስኡ ጎኒ ጎኒ እንተመጺና፣ ምስቲ ከመይ ከ ነይሩ እቲ ናይ ዓቕሚ ሰብ ክንብል ከለና፣ ኣብ ቅድም ዝነበረ፣ ሕጂ ንምሳሌ ኣብ ዶካትር ዝነበሩ ኣብ ዞባ ጋሽ ባርካ ኣብ 91 12 ሓካይም እዮም ነይሮም። ኣብዚ ሕጂ እዋን 35 ሓካይም ኣለውና ማለት እዩ። ሓደ ን42,000 እዩ ነይሩ ማለት እዩ። ኣብዚ ሕጂ እዋን ከዓ ሓደ ን20,000 ኣሎ ማለት እዩ። ሓደ ሓኪም ን10,000 ሰርቪስ ክህብ ኣለዎ እዩ ዝብል። ሕጂ ስቲል ተቓሪብና ኣለና ንሕና ማለት እዩ። ነርስ እንድሕር ርኢናዮ ኣብዚ ሕጂ እዋን 175 መወለዳ ነርስ እዩ። ሕጂ እቲ ሬጅስተር ነርስ ከይጸብጸብና ኢና ንዛረብ ዘለና። 175 ኣለዉ። ሕጂ ክትሪኦ ከለካ ብዕጽፊ ካብ 50 ዝነበረ ናብ 175። ከምኡ ከዓ እዞም ተሓጋገዝቲ ነርስ ንብሎም ነይሮምና። እዞም ተሓጋገዝቲ ነርስ እዚኦም ኣብቲ መጀመርታ 165 እዮም ነይሮም። ኣብዚ ሕጂ እዋን 401 ዝኣኽሉ ኣብዚ ቦታና ኣለውና ማለት እዩ። ክንሪኦ ከለና ብ300 ዕጽፊ እዩ እቲ ዕቤት ዘርኢ ዘሎ። ዶክተር ሓየሎም ኣብ መወዳእታ፣ ኣብ ዞባ ጋሽ ባርካ ኣብ ጽላት ጥዕና ተመዝጊቡ ዘሎ ገስጋስ፣ ህዝቢ ዝተመሓየሸ ኣገልግሎት ክረክብ ከም ዝሓገዘ ብምጥቃስ፣ ኣብ መጻኢ ዝማዕበለ ኣገልግሎት ንምሃብ ከም ዝስራሕ ኣረጋጊጹ። ኣብ ዞባ ማእከል ንወርሕን ሰሙንን ዝቕጽል ክረምታዊ ወፍሪ ልምዓት ብተሳትፎ ልዕሊ 7,000 ተምሃሮ ብጽቡቕ ይሰላሰል ኣሎ። ወኪል ኤሪና ናዝሬት በይን ዘዳለቶ ጸብጻብ ኣዜብ ብርሃነ። ኣብ ዞባ ማእከል ብ7 ሓምለ ዝጀመረ ክረምታዊ ወፍሪ ተምሃሮ ንልምዓት ብጽቡቕ ይቕጽል ከም ዘሎ ኣብ ጨንፈር ሚኒስትሪ ትምህርቲ ሓላፊ ምውህሃድ እቲ ወፍሪ ኣቶ ኣብርሃም በርሀ ሓቢሩ። እቲ ወፍሪ ክሳብ 15 ነሓሰ ከም ዝቕጽል ዝገለጸ ኣቶ ኣብርሃም፣ ብደረጃ ዞባ 7,400 ተምሃሮ ኣብ 37 ነቑጣታት ተዘርጊሖም፣ ኣብ ምግራብ፣ ምድላው ንፈልስታት ዝኸውን ጎዳጉዲ፣ ምክንኻን ኣትክልቲ፣ ከምኡውን ምስራሕ ዛላታት ይነጥፉ ከም ዘለዉ ኣረዲኡ። ኣብ ዞባና 7,401 ዝኾኑ ተምሃሮ ተመዲቦም ኣብ ወፍሪ ይኸዱ ኣለዉ። ኣብ 37 ነቑጣታት ተዘርጊሖም ይርከቡ ኣለዉ። ኩሎም ተምሃሮ ናይ ለብዘበን ኣብ ሓመድን ማይን ምዕቃብ ጥራይ ዝተዋፈሩ እዮም። ብመሰረት እቲ ሓበሬታ፣ ኣብ ንኡስ ዞባ በሪኽ 849 ተምሃሮ ኣብ ሽዱሽተ ነቑጣታት፣ ኣብ ንኡስ ዞባ ጋላ ነፍሒ 1,870 ተምሃሮ ኣብ ሽዱሽተ ነቑጣታት፣ ኣብ ንኡስ ዞባ ሰረጀቓ 495 ተምሃሮ ኣብ ኣርባዕተ ነቑጣታት፣ ኣብ ኣስመራ ድማ 4,187 ተምሃሮ ኣብ 21 ነቑጣታት ተመዲቦም ኣለዉ። ዛጊድ ድማ ብጠቕላላ ኣስታት 110,000 ሜትሮ ሓድሽ ዛላ ከም ዝሰርሑን ኣስታት 17,000 ጎዳጉዲ ከም ዝኹዓቱን ልዕሊ 3,300 ፈልስታት ከም ዝተኸሉን ልዕሊ 10,000 ኣግራብ ከም ዝኸስኮሱን ተፈሊጡ ኣሎ። ካብ 7 ወርሒ 7 ክሳብ 17 ወርሒ 7 2021 ዝተኻየደ ስራሕ ኣብዚ ናይ 10 መዓልቲ ዝተሰርሐ ዛላ ብዝሒ 109,780 ሜትር ወይ ከዓ 109.8 ኪሎ ሜትር ዛላ ተሰሪሑ ኣሎ። ሓድሽ ዝተጸገነ ዛላ 34,072 ወይ ከዓ 34 ኪሎ ሜትር፣ ዝተዃዕተ ጎዳጉዲ ንፈልሲ ማለት እዩ፣ 16,226 ብፍቕዲ፣ ዝተተኽለ ፈልሲ 3,307፣ ዝተኾስኮሰ ተኽሊ ከዓ 10,105 ዘጠቓለለ፣ እዚ ኣብዚ ውሽጢ 10 መዓልቲ ዝተኻየደ ስራሓት እዩ። ወፋሮ ኣብ ዝሃብዎ ርእይቶ፣ እቲ ወፍሪ ድርብ ረብሓ ዘለዎ ምዃኑ ጠቒሶም፣ ብልዑል ወንን ፍናንን ይነጥፉ ከም ዘለዉ ገሊጾም። ክረምታዊ ወፍሪ ተምሃሮ ንልምዓት ኣብ 1994 ከም ዝጀመረ ይፍለጥ። ኣብ ንኡስ ዞባ ዓረዛ ንኣስታት ክልተ ኣዋርሕ ብዘመናዊ ኣገባብ ምርባሕ ደርሁ ዝሰልጠኑ መንእሰያት ብ17 ሓምለ ተመሪቖም። ዕላማ እቲ ስልጠና ሞያ ብምቕሳም ምንጪ ቁጠባዊ እቶት መንእሰያት ንምውሓስ ከም ዝኾነ፣ ንነፍሲ ወከፍ ሰልጣኒ ድማ መበገሲ ዝኾኖ 25 ጨቓዊትን ን6 ወርሒ ዝኣክል ዝተቓመመ መግብን ብነጻ ከም ተዋህበ ኣብቲ ኣጋጣሚ ተገሊጹ። ኣብ ዝሓለፈ ሰለስተ ዓመታት ኣብ ንኡስ ዞባ ዓረዛ 350 መንእሰያት ብዝተፈላለየ ሞያታት ከም ዝሰልጠኑ እቲ ሓበሬታ ብተወሳኺ ኣፍሊጡ። ብኻልእ ወገን ኣብቲ ንኡስ ዞባ ኣብ ናይ 2019 ሃገራዊ መርመራ ሻምናይ ክፍሊ ልዑል ነጥቢ ንዝረኸቡ 26 ተምሃሮ ማእከላይ ደረጃ ኣብያተ ትምህርቲ ዓረዛ፣ ማይ ዱማ፣ ገዛ ድንጉርን ዓዲ ግሩቶን ብደረጃ ንኡስ ዞባ ሽልማት ተዓዲሉ። ኣብ ንኡስ ዞባ ዓዲ ዃላ ኣብ ዝተፈላለየ ምምሕዳራት ከባቢ ንዝቕመጣ 309 ስድራ ስውኣት ናይ ማሕረስን ገንዘብን ሓገዛት ተገይሩ። በቲ ዝተወስደ ኮማዊ ተበግሶ ግራውቲ ናይተን ስድራ ቤታት ብወፈራ ክሕረስ እንከሎ፣ ኣብ ምምሕዳራት ከባቢ ሰመሞ፣ ማይ ላፎን ዓዲ ኣብርሃምን ብምኽንያት 20 ሰነ ዝተዋጸ 32,200 ናቕፋ ን80 ስድራ ስውኣት ከም እተኸፋፈለ ተሓቢሩ። እቲ ጉልበታዊ ሓገዝ ኣብ እዋን ጸሃያይን ዓጺድን እውን ከም ዝቕጽል እቲ ዝበጽሓና ሓበሬታ ኣፍሊጡ። ኣብ ምምሕዳር ከባቢ ኣግራዕ ንኡስ ዞባ ናቕፋ ብሰንኪ ምብልሻው ፕሮጀክታት ኣጋጢሙ ዝጸንሐ ሽግር ስተ ማይ ከም ተፈትሐ ወኪል ኤሪና ሓቢሩ። ኣመሓዳሪ ምምሕዳር ከባቢ ኣግራዕ ኣቶ ሙሳ ሳልሕ ኣብ ዝሃቦ ሓበሬታ፣ እቲ ኣጋጢሙ ዝጸንሐ ናይ ማይ ጸገም ብቐንዱ ብሰንኪ ምብልሻውን እርጋንን ድሪል ዒላታትን መመንጨዊ ጸዓትን ከም ዝነበረ ብምሕባር፣ ስለቲ ዝተወስደ ተበግሶ ሞጊሱ። ነበርቲ ኣብ ዝሃብዎ ሓበሬታ፣ እቲ ጸገም ንዕለታዊ መነባብሮኦም ብኣሉታ ጸልይዎ ምጽንሑ ብምሕባር፣ ተመሳሳሊ ጸገማት ከየጋጥም ብዕቱብ ክስራሕ ኣዘኻኺሮም። ኣብ ካብ ናቕፋ ንሸነኽ ሰሜን 38 ኪሎ ሜተር ርሒቓ ትርከብ ምምሕዳር ከባቢ ኣግራዕ፣ ብማሕረስ፣ መጓሰን ንኡስ ንግድን ዝናበር ልዕሊ 6,000 ህዝቢ ይቕመጣ። ክቡራት ተዓዘብቲ፣ ድሕሪ እዛ ሓጻር መሰጋገሪት ሃገራዊ ዜናታት ሒዘ ክምለሰኩም እየ። ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናድኦ ኤር ቲቪ ኢኹም ትከታተሉ ዘለኹም። ክቡራት ተዓዘብቲ፣ ስለ ምክትታልኩም ኣዚና ነመስግን። ዜና ወጻኢ። ንፕሬዚደንት ማዳጋስካር ኣንድሪ ራጆሊና ንምቕንጻል ፍሹል ፈተነ ከም ተኻየደ ንመግለጺ ሰብ መዚ ጸጥታ እታ ሃገር ብምጥቃስ ማዕከናት ዜና ሎሚ 22 ሓምለ ኣቃሊሐን። በቲ ፍሹል ፈተነ ዝተጠርጠሩ ዜጋታት እታ ሃገርን ዕሱባት ወጻእተኛታትን ኣብ ትሕቲ ቀይዲ ከም ዝኣተዉ ላዕለዋይ ኣኽባር ሕጊ ማዳጋስካር ኣፍሊጡ። ብመሰረት ሰብ መዚ ጸጥታ ማዳጋስካር፣ እቲ ፍሹል ፈተነ ንፕሬዚደንት ራጆሊና ጥራይ ዘይኮነ፣ ንካልኦት ላዕለዎት ሰብ መዚ እታ ሃገር እውን ዕላማ ዝገበረ ምንባሩ እዩ ተቓሊሑ። ኣብ ዝሓለፈ ወርሒ ሰነ፣ ሪፓብሊክ ማዳጋስካር ዕለተ ናጽነታ ኣብ ዝጸንበለትሉ እውን፣ ኣብ ልዕሊ ላዕለዋይ ኣዛዚ ፖሊስ እታ ሃገር ጀነራል ራቻርድ ራቮሎማናና ፈተነ ቅትለት ከም ተፈጸመ እዩ መንግስቲ ማዳጋስካር ኣብ ግዜኡ ሓቢሩ ነይሩ። ኣብ ዞባ ሄናን ቻይና ተኸሲቱ ዘሎ ብርቱዕ ዝናብ ክራማት ዘስዓቦ ሓደጋታት ዕልቕልቕ ከቢድ ሰብኣውን ንዋታውን ዕንወት ከም ዝወረደ ይቃላሕ ኣሎ። በቲ ኣብ ማእከላይ ሸነኽ ቻይና ተኸሲቱ ዘሎ ብርቱዕ ዝናብ ዘስዓቦ ሓደጋታት ናይ ዝሞቱ ሰባት ቁጽሪ ናብ ልዕሊ 33 ክብ ከም ዝበለ፣ ሓያሎ ካልኦት ድማ ደሃዮም ጠፊኡ ከም ዘሎ ንመግለጺ ሰብ መዚ ሲቪላዊ ድሕነት እታ ሃገር ብምጥቃስ ማዕከናት ዜና ገሊጸን። እቲ ባህርያዊ ሓደጋ ብዝፈጠሮ ስግኣት ኣብ ኣርባዕተ ከተማታት ዞባ ሄናን ዝለዓለ መጠንቀቕታ ባህርያዊ ሓደጋ ተኣዊጁ ኣሎ። በቲ ዕልቕልቕ ልዕሊ 470,000 ነበርቲ ናይቲ ዞባ ብኣሉታ ክጽለዉ እንከለዉ፣ ልዕሊ 55,000 ሄክታር ልሙዕ ናይ ሕርሻ መሬት ድማ ተደምሲሱ። መንግስቲ ቻይና ኣብ ስርሓት ምድሓን ህይወትን ንዝተኸደኑ ናብ ውሑስ ቦታ ንምግዓዝን ዝነጥፉ ልዕሊ 76,000 ኣባላት ኣሃዱታት ሲቪላዊ ድሕነት ኣዋፊሩ ኣሎ። ብኩባንያታት መፍረ መድሃኒት ፋይዘርን ኣስትራዜኒካን ዝማዕበለ ጸረ ኮቪድ-19 ክታበታት ኣብ ምክልኻል መልከፍቲ ጅር ደልታ ኣድማዒ ውጽኢት ከም ተረኽቦ ንዝተኻየደ ጥዕናዊ መጽናዕቲ ምርኩስ ብምግባር ማዕከናት ዜና ገሊጸን። ክልተ እብረ ናይቲ ብኩባንያ ፋይዘር ዝማዕበለ ክታበት ናይ 88 ሚእታዊት፣ ብኩባንያ ኣስትራዜኒካ ዝማዕበለ ክታበት ድማ ናይ 67 ሚእታዊት ብቕዓት ከም ዘለዎ እዩ እቲ ጥዕናዊ መጽናዕቲ ኣነጺሩ። እዚ ውጽኢት እዚ ነቲ ልዑል ናይ ምልባዕ ባህሪ ዘለዎን ኣብ ዓለም ኣስፋሕፊሑ ዝርከብን ጅር ደልታ ኣብ ትሕቲ ቁጽጽር ንምውዓል ኣብ ዝካየድ ዘሎ ጻዕሪ ልዑል ኣስተዋጽኦ ከም ዝህልዎ ክኢላታት ጥዕና ሓቢሮም። 75 ሚእታዊት ካብቲ ኣብ ዝተፈላለያ ሃገራት ዝተመዝገበ መልከፍቲ ኮቪድ-19 ጅር ደልታ ምዃኑ እዮም ጸብጻባት ጥዕና ዝሕብሩ። ጅር ደልታ ካብቲ ፈለማ ብዓለም ደረጃ ዝተመዝገበ ኣልፋ ዝተባህለ ጅር ኮቪድ-19 ልዕሊ 70 ሚእታዊት ናይ ምልባዕ ዓቕሚ ከም ዘለዎ እዩ ዝግለጽ። ኣብ ሪፓብሊክ ደቡብ ኣፍሪቃ ድሕሪ ምእሳር ፕሬዚደንት ነበር ጃኮብ ዙማ ብዝተለዓለ ህዝባዊ ናዕቢ ልዕሊ 40,000 ትካላት ንግዲ ከም ተቓጸለን ከም ተዘምተን መንግስቲ እታ ሃገር ብወግዒ ኣፍሊጡ። ብሰንኪ እቲ ዕንወትን ዝምታን ኣብ ቁጠባ ሃገሩ ኣስታት 3.5 ቢልዮን ዶላር ክሳራ ከም ዝወረደ እውን እቲ መንግስቲ ብተወሳኺ ሓቢሩ። እቲ ተርእዮ ኣብ ሪፓብሊክ ደቡብ ኣፍሪቃ ኣብ ዝሓለፈ ቀረባ ዓመታት ካብ ዝተኸስተ ተመሳሳሊ ናዕብታት ዝዓበየ ሰብኣውን ንዋታውን ክሳራታት ዘውረደ ኮይኑ ኣሎ። ብሰንኪ እቲ ናዕቢ ልዕሊ 210 ሰባት ከም ተቐትሉን ኣሽሓት ከም ዝቖሰሉን ኣብ እዋኑ ተሓቢሩ እዩ። መንግስቲ ልዕሊ 25,000 ሰራዊት ብምውፋር ነቲ ናዕቢ ከህድኦ እኳ እንተኸኣለ፣ ኣብታ ሃገር ሓድሽ ቀቢላዊ ናዕቢ ከይውላዕ ከም ዘስግእ እዮም ናይ ቀረባ ተዓዘብቲ ዝእምቱ ዘለዉ። ኣብ ህንዲ ተኸሲቱ ዘሎ ብፋንጋስ ከም ዝላባዕ ዝተገልጸ ሓድሽ ለበዳ ህይወት ልዕሊ 4,300 ሰባት ከም ዘጥፍአ ጸብጻባት ጥዕና እታ ሃገር ሓቢሮም። ብሰንኪ እቲ ኣብ ሓያሎ ኣውራጃታት እታ ሃገር ተላቢዑ ዘሎ ለበዳ ልዕሊ 45,000 ሰባት ተለኺፎም ምህላዎም፣ ቁጽሪ ምዉታት ብተዓጻጻፊ ክዛይድ ከም ዝኽእል ሰብ መዚ ጥዕና ህንዲ ኣሚቶም ኣለዉ። እቲ ብዝያዳ ንኣፍንጫን ኣዒንትን ሓንጎልን ዘጥቅዕ ለበዳ ብኮሮና ቫይረስ ንዝተለኽፉ ወገናት ሕልፊ ካልኦት ንሞት ከም ዘቃልዕ ተገሊጹ። በዚ ድማ ኣብታ ሃገር ኮሮና ቫይረስ ንምግታእ ንዝካየድ ዘሎ ጻዕሪ ብድሆ ክፈጥረሉ ከም ዝኽእል ይእመት ኣሎ። ህንዲ ብለበዳ ኮሮና ቫይረስ ብዝያዳ ካብ ዝጥቃዕ ዘሎ ሃገራት ዓለም ምዃና ይጥቀስ። ኣብ ወተሃደራዊ መዳይ ጽቡቕ ገስጋስ ተመዝግብ ዘላ ሩስያ፣ ሱኾይ ዝዓይነታ ናይ ሓምሻይ ወለዶ ነፋሪት ኲናት ኣማዕቢላ። እዛ ኣብ 2023 ብወግዒ ንፈተነ ክትቀርብ ትጽቢት ዝግበረላ ዝተራቐቐት ነፋሪት ውግእ ብቕዓታ ምስተን ስቲልዝ F-35 ዝተባህላ ነፈርቲ ውግእ ኣሜሪካ ዝዳረጋ ምዃኑ ወተሃደራውያን ክኢላታት ሩስያ ገሊጾም። ሩስያ ኣብ 2026 ንሰደድ ዝቐንዓ ሱኾይ ዝዓይነተን ናይ ሓምሻይ ወለዶ ነፈርቲ ውግእ ብብዝሒ ከተፍሪ ምዃና እያ ትሕብር ዘላ። እታ ሃገር ኣብ ዝሓለፈ ቀረባ መዓልታት ብውሽጣዊ ዓቕማ ዘማዕበለቶ S-500 ዝተሰምየ ጸረ ሚሳይል ከም ዝፈተነት እውን ኣይርሳዕን። ብጂኦፖለቲካዊ ረብሓታት ምስ ሃገራት ምዕራብ ብሓፈሻ፣ ምስ ኣሜሪካ ድማ ብፍላይ ዝተቓደወት ሩስያ ኣቐዲማ ልዕሊ ፍጥነት ድምጺ ክውንጨፍ ዝኽእል ሚሳይላት ፈቲና ምንባራ ጸብጻባት ይጠቕሱ። ኣሜሪካ እውን ኣብቲ ጽላት ገዚፍ ወፍሪ ትገብር ከም ዘላ ዝሕብሩ ክኢላታት ናይቲ ዓውዲ፣ እቲ ክልተኣዊ ዘይምቅዳው መሊሱ ከይገድድ ስግኣቶም ይገልጹ። ኣሜሪካን ሩስያን ቅድሚ 30 ዓመታት ዝኸተምዎ ምፍራይ ናይ ማእከላይ ርሕቀት ሚሳይል ዝገትእ ውዕል ኣብ ዝሓለፈ ዓመት ከም ዝፈረሰ ይዝከር። ኣውስትራልያዊት ከተማ ብሪዝበን ንውድድራት ኦሎምፒክ 2032 ከተእንግድ ከም ተሓርየት ኣህጉራዊ ኮሚተ ኦሎምፒክ ብ21 ሓምለ ብወግዒ ኣፍሊጡ። እታ ከተማ ነቲ ውድድራት ንምእንጋድ ዘኽእል መለክዒታት ከም እተማልኡ እቲ ኣህጉራዊ ኮሚተ ኣብ ጃፓን ኣብ ዘካየዶ ኣኼባ ገሊጹ። በዚ ድማ ከተማ ብሪዝበን ነቲ ኣህጉራዊ ውድድር ከተእንግድ ዝተመርጸት ሳልሰይቲ ኣውስትራልያዊት ከተማ ኮይና ኣላ። ከተማ ሜልበርን ኣብ 1956፣ ከተማ ሲድኒ ድማ ብ2000 ዓመተ ምህረት ኣህጉራዊ ውድድራት ኦሎምፒክ ከም ዘእንገዳ ሰነዳት ስፖርት የነጽሩ። ነዚ ሰዓት ዝተዳለወ ዜናዊ መሰናዶ ንምዝዛም ቀንዲ ነጥብታት ክደግመልኩም። ሎሚ ብዝተገብረ ምርመራታት ሸውዓተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 35 ተፋንዮም። ኣብ ዞባ ጋሽ ባርካ ኣብ ጽላት ጥዕና ብዝተገብረ ወፍሪ ሸፈነ ክታበት ብ115 ሚእታዊት ዓብዩ። ኣብ ዞባ ማእከል ወፍሪ ክረምታዊ ልምዓት ብተሳትፎ ልዕሊ 7,000 ተምሃሮ ብጽቡቕ ይቕጽል ኣሎ። ኣብ ዜናታት ወጻኢ ንፕሬዚደንት ማዳጋስካር ኣንድሪ ራጆሊና ንምቕንጻል ፍሹል ፈተነ ተኻይዱ። ኣብ ማእከላይ ቻይና ተኸሲቱ ዘሎ ዝናብን ሓደጋታት ዕልቕልቕን ከቢድ ሰብኣውን ንዋታውን ዕንወት ኣውሪዱ። ብኩባንያታት ፋይዘርን ኣስትራዜኒካን ዝማዕበለ ክታበት ኣብ ምክልኻል ጅር ደልታ ኣድማዒ ውጽኢት ተረኺቡ። ክቡራት ተዓዘብቲ፣ ነዚ ሰዓት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ተኸታታሊ ፊልም ማይ ጨሎ መበል 84 ክፋል ስዒባ ትቐርብ መደብ እያ። ብወገነይ ግን ሰላም።